كاب 14 سب 19 مقابيت ኣብ ከተማ ባህር ዳር ኢትዮጵያ ከካየድ ኣብ ዝቐነየ መበል 14 ሻምፒዮን ቅድድም ብሽክለታ ኣፍሪቃ ኣብ ናይ መንእስያትን ኤሊትን ውድድራት ብክልቲኡ ጾታታት ጎብለል ዝኾነት ሃገራዊት ጋንታ ኤርትራ ሎሚ ኣማሲ ኣስመራ ኣትያ ኮሚሽነር ባህልን ስፖርትን አምባሳደር ዘመደ ተክለን ካልኦት ሰመዝን ናይቲ ኮሚሽንን ድማ ኣብ ኣህጉራዊ ምዕርፎ ነፈርቲ ስመራ ተረኺቦም ንነፍሲ ወከፍ ኣባል ናይቲ ሃገራዊት ጋንታ ሕቋፍ ዕምባባ በርኪቶም ኣብዚ ናይ ውልቅን ጋንታን ናይ ግዜ ዝተሓናፈፀ ምቅብባል ከምኡን ናይ ጽርግያ ቅድድም ዘጠቃለለ ውድድር ሻምፒዮን ኣፍሪቃ ሃገራዊት ጋንታ ኤርትራ ብ7 ወርቂ 7 ብሩርን 4 ነሐስን መዳልያታት ቀዳመይቲ ከም ዝወፀት ዝዝከር እዩ سلام كم يتعكم كبرات عزب تعلتها وزينا سبورت انه زينا زنبلكم ميكائيل حرقوم ابي كتما ባህር ዳር ኢትዮጵያ ከካየድ ዝغني ሻምፒዮን ብሽክለታ አፍሪካ 2019 ትማል ሶሉስ ተዛዚሙ ኤርትራ ድማ ኣብዚ ውድድር ባንዴራ ብኽብራን ብልቢላ فلماناي ጽርግያ ውድድርን ዘካየዳ ደቂ አንስትዮ ተቀዳደምቲን ኣብዚ ውድድር ሃገራዊት ጋንታ ቅድም ብሽክለታ ኤርትራ ንሞሳና ደበሳይ ደሴት ኪዳነ ዝናብ ፍጹምን ትዕግስት ገብረ ህይወትን ያሰሊፋም ኣብዚ ውድድር ሞሳና ምስ ናይ ኢትዮጵያን ደቡብ አፍሪካን ተቀዳደምቲን ንነዊሕ ዙርያ ሞሊቃ ድሕሪ መውዓል በይና ድሕሪ ዘካየድቶ ጻዕሪ ክሳብ ፍጻመ በፂሓም ኣብ ዘካየድቶ ቅጽበታዊ ውድድር ድማ ብሉጽ ብቕዓት ብምንጽብራቕ ተዓዋቲት ወርቂ መዳልያ ክትከውን ኪኢላም بدحريت كابز مصات عباي ጉጅላ ኣብዚ ተኻይደ ቅጽበታዊ ውድድር መንእሰይ ተቀዳዳሚት ደሴት ኪዳነ ብመሰረት ዝሓዘቶ ደረጃ ተሸላሚት ወርቂ መዳልያ ካብ ትሕቲ 23 ዓመት ክትከውን ኪኢላም ስዒቦም ውድድሮም ዘካየዱ ድማ ደቂ ተባዕትዮ ተቀዳደምቲዮም ኣስታት 170 ኪሎ ሜትር ድማ ይምሸፊኖም ኣብዚ ውድድር እዚ ኤርትራ ንሸሞንተ ተቀዳደምቲ ማለት ዳንኤል ተክለ ሃይማኖት መራው ቅዱስ አማኑኤል ገብረ እግዚአብሔር ሄኖክ ሙሉ ብርሃን ቢንያም ግርማይ ሜሮን ተሸመ መክሰብ ደበሳይን ሲራክቶስ ሆምንያ አሰሊፋም ሃገራዊት ጋንታ ቅድም ብሽክለታ ኤርትራ ነትናይ መድረክ ውድድር ካብ ፈለማ ብምቁጻር ብመጥቃዕታት ኣናዊጻት ያውዒላም ብዙሓት ተቀዳደምቲ ኤርትራ ዝተፈላለየ ናይ ምምላእ ፈተነታት ብምክያድካ ንመወዳድርቶም ከሓቕንዎም መሪጾም ኣብ መወዳእታ ድማ መክሰብ ደበሳይ ሰሊጡ ኣብቲ ውድድር ምስ አልጄሪያዊ ዓዘዲን ላዕጋብ ሞሊቁ ድሕሪ መውዓል ኣብ መወዳእታ ድማ በይኑ ቀዳማይ ኮይኑ ሕንጻጽ ረጊጹም በዚ ድማ ንሃገራዊት ጋንታ ቅድም ብሽክለታ ኤርትራ ሳርሴቲ ወርቂ ኣምጪኡላ እዩ بدحريت أكيبا كابزو مصد ጉጅለ ሄኖክ ሙሉ ብርሃን ብዘርአዮ ብቕዓት ኣብ ደረጃ ካቱ ብምኻሉ ድማ ራብዒት ወርቂ ንኤርትራ ብናይ ትሕቲ 23 ዓመት ኣምጪዩ ኤርትራ ኣብዚ ናይቲ ማሊ ውድድር ንኹሉ ተዳልዩ ዝነበረ 4 ኣዋርቕ ብምውሳድ ምስተቐዲማ ዝኣከበቶ 3 ኣዋርቕ ብድምር 7 ኣዋርቕ መዳልያ ብምዕዋት ጸብለሊላ ነዚ ናይ ሃገርና ዝዓበየ ውድድር ብዓቢ ክብሪ ዛዚማቶም ብሓፈሻ ኤርትራ ኣብዚ ውድድር 7 ኣዋርቕ 3 ብሩር ከምኡኻ 2 ነሐስ መዳልያታት ረኺቦም ኤርትራዊ ተቀዳዳማይ ፍራንሳዊት ክለብ ኮፊዲስ ናትናኤል ብርሃነ ከካይዶ ዝቐነየ ናይ ወሉቱር ምዕቀን ዘለዎ ዙር ቴሬኖ አድሪያቲኮ ትማል ሶሉስ ተዛዚሙ ኣብ ናይ ትማል ውድድር ተቀዳደምቲ 10 ኪሎ ሜትር ርሕቀት ዝነበራ ናይ ግዜ ውድድር ማለት ክሮኖሜትር ማካይዶም እዛ ምድረኽ ካብ ቤልጅማዊ ተቀዳዳማይ ክለብ ሉቶ ቪዳል ቪክቶር ካማፕሬትስ ብ11 ደቂቕን 23 ካይትን ክዛዝማ ከሎ ኣብ ሰዓትካ 52.709 ኪሎ ሜትር ረገጸዩ ነዛ ውድድር ፈጺሞዋ ናትናኤል ብርሃንኻ ካብ ዝተቀዳዳማይ 1 ደቂቕን 34 ካይትን ድሒሩ ንውድድሩ መበል 122 ደረጃ ሒዙ ፈጺሞዎም ንዙር ቴሬኖ አድሪያቲኮ ስሎቬንያዊ ፕሪሞዝ ሮግሊጅ ካብ ቲም ጃምቦ ቪዝማ ብ25 ሰዓት 28 ደቂቕ ክዕወቱ ለኸሎ እንግሊዛዊ ተቀዳዳማይ ክለብ ሚሸል ተንስኮት ሳይሞኔትስ ናይ ኣስታና ያዕቆብ ፉግልሳንግ ካብዚ ተቀዳዳማይ ሓደ ካሊት ከምኡኻ 30 ካሊታት ብምድሓር ንውድድሮም ክዛዘሙ ከለው ናትናኤልካ ካብዚ ዕውት ናይ 45 ደቂቕን 43 ካይትን ድሒሩ መበል 83 ደረጃ ሒዙ ንውድድሩ ፈጺሙሎም ኣብ ናይ ዓቕብ ውድድራትካ ካዛኪስታናዊ ተቀዳዳማይ ክለብ ኣስታና ኣሌክሲ ሉታሴንኮ ብ35 ነጥቢ ክዕወት ከሎ ናትናኤልካ ብ20 ነጥቢ ኣብ 6ይ ደረጃ ተቐሚጡ ንውድድሩ ዛዚሙ ስፖርታዊ ውድድራት ኣባላት ሓይሊ ባሕሪ ኤርትራ ይቕጽል ኣሎ أبي كعسو أجري راس حماس نهار ميل شديد شبه حدا قدم مسمارات حدا بحدا دهلك نهاوكيل
4-0 ኣውካን ራስ ሓማስ 3-0 ኣብ ናይ ደቂ ኣንስትዮ ምስ ንምልከት ኩዕሶ እግሪ ሓሌብ ንሓራት 2-1 በካዕ ንሓኒሽ 4-1 ኣብ ኩዕሶ መርበብ ዳህላክ ንማዶ 3-2 ሃዋኪል ንኣውካን 3-1 ራስ ሓማስ ንሃርሚል 3-0 ብዘይካዚ ውድድራት ሲያታዊ ስፖርት ተኻይዱ ነይሩ ኣብ ተወሰጥ ኣውካን ንሃዋኪል 15-8 ክትረታዓኸላ ራስ ሓማስ ንገደም 10-6 ማዶት ንዳህላክ 13 ብ3 ሲዕረነን ተወሰድ ደቂ ኣንስትዮ ሓራት ንበካዕ 13-10 ሓሌብ ከዓ ንሓኒሽ 15-13 ተዓዊተናለን ኣብ ጉታ ገመድ ሃርሚል ንገደም ራስ ሓማስ ንሃዋኪል ማዶት ንዳህላክ ዋካን ከዓ ብዕጫ ብምርታዕ ሓሊፈን ኣለዋ ክብራት ዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም